ዓደይ ዓዲ ጀጋኑ፣ ኣብዛ ቅርፂ ኸለልዮም እቶም ዝቐደሙ። ዓደይ ዓዲ ጀጋኑ፣ ኣብዛ ቅርፂ ኸለልዮም እቶም ዝቐደሙ። መደብ ትምህርቲ ስነ ምግባርን ጸረ ግዕዝይናን። ሳባ ዝቑጸር ካብ ዓዱ ንኸብዱ ሕልፊ ዝመረጸ። እዚ ኣብ ምዕማቕ ስነ ምግባርን ምክልኻል ግዕዝይናን ኣትኲሩ ኮሚሽን ስነ ምግባርን ጸረ ግዕዝይናን ምስ ድምፂ ወያነ ትግራይ ብምትሕብባር ኩሉ ግዜ በዚ ሰዓት እዚ ዝቃላሕ ሰሙናዊ መደብ እዩ። ልዕሊ ኩሉ ትግራይ ንቐድም፣ ትግራይ ትዓቢ፣ ትግራይ ትቐድም። መደብ ትምህርቲ ስነ ምግባርን ጸረ ግዕዝይናን። ዓደይ ዓዲ ጀጋኑ፣ ኣብዛ ቅርፂ ኸለልዮም እቶም ዝቐደሙ። ዓደይ ዓዲ ጀጋኑ፣ ኣብዛ ቅርፂ ኸለልዮም እቶም ዝቐደሙ። ሰላም፣ ደሕና ዶ ቀኒኹም ክቡራትን ክቡራንን ተኸታተልቲ ሰሙናዊ መደብ ትምህርቲ ስነ ምግባርን ጸረ ግዕዝይናን። ንሎሚ ዝበልናዮ መደብ ሒዝና ቀሪብና ኣለና። ሰናይ ግዜ ምክትታል። ዝኸበርኩምን ዝኸበርክንን ተኸታተልቲ መደብና፣ ኣብ ዝሓለፈ ሰሙን ከቢድ እምነት ምጉዳልን ስልጣን ብዘይ ኣገባብ ዝተጠቐሙ ሰራሕተኛታት መንግስቲ ዝተወሰነሎም ቅፅዓትን ዝምልከት ትሕዝቶ ከም ዘቕረብናልኩም ይዝከር። ንሎሚ ድማ ኣብ ከይዲ ዕድጊት ውሽጢ ግዕዝይና ክፍጠረሎም ዝኽእሉ ቀንዲ ቀንዲ ኩነታት ዘዳህስስ ትሕዝቶ ሒዝናልኩም ቀሪብና ኣለና። ደጊምና ንኽትከታተሉና ንዕድም። ግዕዝይና ኣብ መንግስታዊ ትካላት ኣብ ዝተፈላለዩ ክፍሊ ስራሕቲ ውሽጢ ክፍጸም ይኽእል። ኣብ ኩሉ ናይ ስራሕ ቦታታት ግዕዝይና ክፍጸመሉ ዝኽእሉ ኣጋጣምታት እንተሃለወ እውን፣ ከይዲ ዕደጋ ግን ካብ ኩሉ ናይ ስራሕ ክፍሊ ብዝተፈለየ መልክዑ ንግዕዝይና ዝተቓልዐ እዩ። ሓደ ሓደ መረዳእታታት ከም ዝሕብርዎ፣ ኣብ ሓንቲ ሃገር ውሽጢ መንግስታዊ ዕድጊት ካብ ጠቕላላ ናይቲ ሃገር ምህርቲ ካብ 15 ክሳብ 30% ክበጽሕ ይኽእል። ኣብ ከይዲ ዕደጋ ብዘሎ ዝለዓለ ኣጋጣምታት ግዕዝይና ዝተላዕለ ናይ ዕድጊት ውዕሊ ካብ ዝተገበረሎም ዕድጊታት ውሽጢ ካብ 10 ክሳብ 25%፣ ሓደ ሓደ ግዜ ድማ ካብ 40 ክሳብ 50% ዝኣክል ሃፍቲ ብግዕዝይና ክጓሓል ከም ዝኽእል መጽናዕትታት የመላኽቱ። በዚ መንጽር እዚ ዘፈር ንግዕዝይና ብጣዕሚ ዝተቓልዐ ምዃኑ ምግማት ኣይኸብድን። ኣብ ምስንዳእ ትልሚ ዕድጊት ክፍጠር ዝኽእል ግዕዝይና። ብምኽንያት ትልሚ ከይዲ ዕድጊት ግዕዝይና ዝረኣየሎም ኣጋጣምታት ኣለዉ። ከጋጥሙ ዝኽእሉ ኣጋጣምታት ግዕዝይና እዞም ቀጺሎም ዘለዉ ምጥቃስ ይከኣል። ኣገባብ ዘለዎ ድልየት ዕድጊት ከይኣከብካን ከይመርመርካን ንዝተፈላለዩ ከይዲ ስራሕቲ የድሊ እዩ ብዝብል ጥራሕ ትልሚ ዕድጊት ብምስንዳእ ውልቀ ሰባት ብዘይ ኣገባብ ዝጥቀምሉ ዕድላት ክፍጠሩ ይኽእሉ። ኣብዚ ግዜ እዚ ኣገባብ ዘለዎ ሕቶ ዕድጊት ካብ ዝምልከቶ ክፍሊ ስራሕ ምቕራቡ ምሕታት ወይ ምምርማር የድሊ። ዝካየድ ዕድጊት ንሕብረተሰብ ወይ ነቲ ትካል ኣድላይ ዘይክኾን ይኽእል እዩ። ይኹን ደኣ እምበር ሓደ ዝተወሰነ ትካል ማለት እውን ኩባንያ ንምጥቃም ክበሃል እቲ ዕድጊት ኣድላይ ከም ዝኾነ ተገይሩ ክቐርብ ይኽእል። ንኣብነት ዝወሃብ ኣገልግሎት ካብ ዝህቦ ረብሓ ብቁጠባ መዋጻኢ ዘይኮነን ኣብ ሓለዋ ከባቢ ኣሉታዊ ጽዕንቶ ዘሕድር ኮይኑ እናሃለወ ንኻልኦት ንምጥቃም ክበሃል ዕድጊት ንኽፍጸም ብምግባር ንግዕዝይና ዕድላት ክፈጥሩ ይኽእሉ። ኣብዚ ግዜ እዚ ካብ ሕብረተሰብ ወይ ክስራሕ ካብ ዝተሓሰበ ከይዲ ስራሕ ቅርበት ዘለዎ ሰብ ሞያ ምይይጥ ገይሮምሉ ምዃኖም ምሕታት ኣገዳሲ ይኸውን። ብተመሳሳሊ ዕድጊት ክፍጸመሉ ዝተሓሰበ ግዜ እቲ ትካል ወይ ሕብረተሰብ እቲ ኣገልግሎት ክረኽበሉ ምስ ዝግባእ ግዜ ተጠዓዒሙ ዘይኸይድ ኮይኑ እናሃለወ ካልኦት ንምጥቃም ክበሃል ጥራሕ እዚ ኣገልግሎት በቲ ግዜ ወይ ድማ ንምዕዳግ ይሕሰብ ተባሂሉ ክትለም ይኽእል። ንኣብነት ፍርቂ ዓመት ምስ ሓለፈ ኣጀንዳ ንምሕታት ትልሚ ክትሓዝ ይኽእል። በዚ ግዜ ዝተተሓዘ ትልሚ ዕድጊት ንምክያድ ዝወስድ ግዜ ተሓሳቢ ብምግባር ክዕደግ ዝተሓሰበ ኣገልግሎት ዝተተሓዘሉ ግዜ ኣገባብ ምዃኑን ዘይምዃኑን ምግንዛብ ግድን ይኸውን። ብውሑድ ወጻኢ ክጽገን ዝኽእል ስራሕ ብሓዱሽ ንኽትካእ ብምግባር መቕረብቲ ተረባሕቲ ንኽኾኑ ብምግባር ንብላዕ ዕድላት ምፍጣር ይኽእል። ኣብ ምስንዳእ ትልሚ ዕድጊት ሜላ ዕድጊት መምርሒ ካብ ዝፈቕዶ ወጻኢ ብምግባር ዕድላት ግዕዝይና ክፈጥሩ ይኽእሉ እዮም። ንኣብነት፣ ብግልጺ ጨረታ ክዕደጉ ዝግብኦም ናውቲ ወይ ኣገልግሎታት ኮነ ተባሂሉ ዝተወሰኑ ጉጅለታት ንምጥቃም ክበሃል ጥራሕ ብውሱን ጨረታ ንኽዕደጉ ክትለሙ ይኽእሉ። ስለዚ ነዚ ክፍተት ንምድፋን ዝተመረጸ ሜላ ዕድጊት ምእመናይ ምዃኑ ብኣግባቡ ምምርማር የድሊ። ኣብ ከይዲ ምስንዳእ ሰነድ ጨረታ ክፍጠሩ ዝኽእሉ ግዕዝይና። ኣብ ከይዲ ምስንዳእ ሰነድ ጨረታ ክፍጠሩ ካብ ዝኽእሉ ተግባራት ግዕዝይና እዞም ቀጺሎም ዘለዉ ምጥቃስ ይከኣል። ንተዓወትቲ መፍለይ መለክዕታት እንትሰናድኡ፣ ሓደ ዝተፈለየ መቕረቢ ጥራሕ ንምጥቃም ወይ ንኻልኦት ተወዳደርቲ ዘየተባብዕ ከይዲ ብምግባር መለክዕታት ብምስንዳእን ንግዕዝይና ኣጋጣምታት ክፈጥሩ ይኽእሉ። ኣብዚ ግዘ እዙይ ቅቡልነት እቶም መለክዕታት ምሕታት ኣድላይ ይኸውን። ብኻልእ መዳይ እውን ኣቐዲሙ ብትልሚ ዝተታሕዘ ሜላ ዕድጊት ብምቕያር ዝተወሰኑ መቕረብቲ ጥራሕ ንኽጥቀሙ ብምግባር ንግዕዝይና ኣጋጣምታት ክፈጥሩ ይኽእሉ። ስለዚ ዝተመረፀ ሜላ ዕድጊት ምስ ዝሓለፈ ትልሚ ዕድጊት ብምንፅፃር ከምኡ እውን ቅቡልነት ሜላ ዕድጊት ምስ መጠን ገንዘብን ኣቕራቢኡን ብሓባር ምግምጋም የድሊ። ብተመሳሳሊ ኣብ ትልሚ ዕድጊት ዘይተታሕዘ ክፍፀም ብምግባር ግዕዝይና ክፍጠር ይኽእል። ኣብዚ ግዘ እዚ እቲ ዕድጊት ኣብ ትልሚ ዕድጊት ውሽጢ ዝተኻተተ ምዃኑ፣ ብትልሚ ዘይተታሕዘ እንተኾይኑ ዕድጊት ንኸይካየድ ዘድልየሉ ኩነታትን ናይ ሓታቲ ክፍሊ መረጋገፅን ምህላው፣ ብላዕለዋይ ኣካል ዝፀደቐ ሕቶ ምዃኑን ዕድጊት ዝካየደሉ ፍልፍል ገንዘብ ብተወሳኺ በጀት፣ ዝውውር ወዘተ ምዃኑ ብምንፃርን ከምኡ እውን ኣብ ትልሚ ሓፈሻዊ ዕድጊት ውሽጢ ዘይተኻተተ ምዃኑ ምርግጋፅ ይግባእ። ሓደ ሓደ ግዘ ኮነ ተባሂሉ መለክዕታት ብዝተወሰኑ ትካላት ዝፈርዩ ፍርያት መሰረት ንኽግበር ብምግባር ንግዕዝይና በሪ ክፈጥሩ ይኽእሉ። ስለዚ ብዝኾነ ምህርቲ ማለት እውን ፍርያት ዘይተመስረተ ምዃኑ ምርግጋፅ የድሊ። ብተመሳሳሊ ኩነታት ሰነድ ጨረታ ሓደሽቲ ናብ ዕዳጋ ዝቐረቡ መቕረብቲ ዝኽልክል ብምግባር ግዕዝይና ባይታ ክረክብ ይኽእል። ንኣብነት ልምድን መረጋገፅን ብጣዕሚ ልዕል ብምባል ንግዕዝይና ከስፍሕ ይኽእል። ስለዚ እቲ መወዳደሪ ንሓደሽቲ ተወዳደርቲ ዘይዓግት ምዃኑ ምርግጋፅ የድሊ። ብተወሳኺ ኣብ መዐቀንታት መወዳደሪ ዘየድልዩ ወይ ድማ ንትርጉም ዝተቓልዐ ብምግባር ንግዕዝይና በሪ ክኸፍት ይኽእል እዩ። ስለዚ መለክዕታት ዘየድልዮምን ንኻልኦት ትርጉም ዘየቃልዑን ምዃኖም ምርግጋፅ የድሊ። እቲ ዕድጊት ኣገልግሎት እንተኾይኑ ዝሰናዳእ TOR እንታይ ዓይነት ስራሕ ከም ዝስራሕ ምንፃሩን ዘይምንፃሩን፣ ንኻልኦት ወገናት ተሓታትነት ምቕማጡን ዘይምቕማጡን፣ ኣማኻሪ ክህልዎ ዝግባእ ሓይሊ ሰብ፣ ደረጃ እታወት፣ ትልሚ ስራሕ፣ ወሰን ስራሕ፣ በቲ ትካል ዝወሃቡ ኣገልግሎታት ምጥቃስን ዘይምጥቃስን ምርግጋፅ የድሊ። ሓቢሮም ኣብ ግልፂ ጨረታ ክዕደጉ ዝኽእሉ ተመሳሰልቲ ናውቲ ኮነ ተባሂሉ ብምብታን ዕድጊት ፕሮፎርማ ዝካየደሉ መንገዲ ብምፍጣር ኣጋጣምታት ግዕዝይና ምፍጣር ይከኣል። ስለዚ ነዚ ክፍተት ንምድፋን ዕድጊት ብሎት ማለት እውን ምድብ ተመዲቦም ክዕደጉ ከም ዝተተለሙ ምርኣይ የድሊ። ተወሳኺ ሰነድ መወዳደሪ ንምስንዳእ ዘኽእል እኹል ግዘ ከይህሉ ብምግባር ተወዳደርቲ ካብ ዕድጊት ወፃኢ ብምግባር ግዕዝይና ዝፍጠረሉ ኣጋጣምታት ክህሉ ይኽእል። ኣብዚ ግዘ ሰነድ ጨረታ ተመሊኡ ኣታዊ ንክኾን ዝተቐመጠ ገደብ ግዘ ኣግባብነት ብምሕታት ባይታ ግዕዝይና ምድፋን ይከኣል። ተዓወትቲ ኣብ ዝፍለየሉ ከይዲ ዝፍጠሩ ኣጋጣምታት ግዕዝይና። ንጨረታ መቐበሊ ቦታን ሰነድን ዝተኸፈትሉ ቦታን ብምቕያር ተጫረቲ ከይመፁ ወይ ክደናገሩ ብምግባር ኣጋጣምታት ግዕዝይና ክፍጠሩ ይኽእሉ። ብተመሳሳሊ ከይዲ መፍለይ መዐቀንታት ኣብ ውልቀ ርእይቶ ዝተመስረተ ኣብ ዝኾነሉ ግዘ ተዓወትቲ ክኾኑ ዝተሓሰቡ ተወዳደርቲ ልዕል ዝበለ ነጥቢ ብምሃብ ንግዕዝይና ከም ሓደ ዕድል ክውሰድ ይኽእል። ስለዚ ብዝተኻእለ መጠን ከምዚ ዝበለ ክፍተታት ዝፈጥሩ መዐቀንታት ዘይምጥቃም ወይ ዘእምን ምኽንያት ምህላው ምርግጋፅ የድሊ። ብኻሊእ መዳይ ቅድም ኢሉ ብሰነድ ጨረታ ዘይተሓበሩ ማለት እውን ዘይተኻተቱ መለክዕታት መወዳደሪ ንገምጋም ጨረታ ረብሓ ክውዕሉ ብምግባር ንግዕዝይና ባይታ ክህቡ ይኽእሉ እዮም። ስለዚ መገምገሚ መለክዕታት ቅድም ኢሉ ምስ ዝተሰናደአ ሰነድ ጨረታ ዝጠዓዓሙ ምዃኖም ምርግጋፅ የድሊ። ተወሳኺ ኣብ ምስንዳእ ዝርዝር መዐቀንታት ማለት እውን ስፐሲፊኬሽን ዝተሳተፉ ሰብ ሞያ ኣብ ገምጋም ቴክኒክ ውሽጢ ዝሳተፉ እንተኾይኖም ዘይደልይዎ ውድቂ ብምግባር ዝደልይዎ ጥራሕ ብምሕላፍ ክፍተት ክፈጥሩ ይኽእሉ እዮም። ስለዚ ሕፅረት ሓይሊ ሰብ እንተዘይሃልዩ ኣባል ቴክኒክ ኮሚቴ ኮይኑ ዝሰርሐ ኣካል ብዝተኻእለ መጠን ኣብ ስፐሲፊኬሽን ዘይካተተሉ ከይዲ ክኸውን ወይ ጥቡቕ ገምጋምን ክትትልን ምክያድ የድሊ። ውድድር ዝተኻየደሉ ብመሰረት ዓይነት ማለት እውን ብኣይተም ቤዝ እንተዘይኮይኑ ግዕዝይና ዝፍጠረሉ ኣጋጣሚ ክህሉ ይኽእል እዩ። ስለዚ ውድድር ዝተኻየደሉ ዓይነት ንብረት ወይ ኣይተም ቤዝ ድዩ ወይ ኣይኮነን ኢልካ ምሕታት ይከኣል። ብተመሳሳሊ ብዘይረብሕ ምኽንያት ብቑዕ ተወዳዳሪ ውድቂ ብምግባር ዝደልይዎ ተወዳዳሪ ተዓዋቲ ንክኸውን ብምግባር ንግዕዝይና ኣጋጣምታት ክፈጥሩ ይኽእሉ እዮም። ስለዚ ወዲቖም ዝተባህሉ ተወዳደርቲ ምኽንያት ምምርማር የድሊ። ኣብዚ ከይዲ እዚ ኣብ እዋን ገምጋም ጨረታ ኣባላት ኮሚቴ ጨረታ ተመሳሳሊ ፍልጠት ዘይብሎም እንተኾይኖም ከይዲ ጨረታ ኣብ ሓደ ሰብ ወይ ውሑዳት ኣካላት ኢድ ክወድቕ ይኽእል እዩ። እዚ ዓይነት ኣጋጣሚ ብምጥቃም እቲ ከይዲ ብድልየቶም ብምግባር ንግዕዝይና ምቹው ኩነታት ክፈጥሩ ይኽእሉ። ዕድጊት ተግባራዊ ኣብ ዝኾነሉ ከይዲ ዝፍጠሩ ኣጋጣምታት ግዕዝይና ካብ ዝርዝር መዐቀንታት ማለት እውን ስፐሲፊኬሽን ወይ ውዕል ስምምዕነት ንታሕቲ ፅሬት ዘይብሉ ኣገልግሎት እንትቐርብ ብግቦ ወይ ብኻሊእ ውህብቶ ምኽንያት ርኢኻ ከም ዘይረኣኻ ክሕለፍ ይኽእል። ንኸምዚ ዓይነት ክፍተት ንምድፋን ዝተዓደጉ ንብረታት ብመሰረት ዝርዝር መዐቀንታት ማለት እውን ስፐሲፊኬሽን መሰረት ምዃኖም ምርግጋፅ ይግባእ። ብኻሊእ መዳይ ዝተሓተቱ ናውቲ ብዝተታሕዘሉ በዝሒ መሰረት ናብ መኽዘን ከይኣተዉ ከም ዝኣተዉ ብምምሳል ንኸይኣትዉ ብምምሽጣር ኣጋጣምታት ግዕዝይና ክፍጠር ይኽእል። ብተመሳሳሊ ስነ ምግባር ዝጎደሎም ክፍሊታት ዝፍጽሙ ሰራሕተኛታት ዝተጭበርበረ ሰነዳት እንትቐርበሎም ሪኦም ከም ዘይረኣዩ ብምሕላፍ ስራሕ ሰሪሑ ንዝፈጸመ መቕረቢ መረጋገጺ ብምኽልካል ወይ ሰሪሑ ክረኽቦ ዝግባእ ከይረክብ ብምግባር ወይ ብምጉታት ንግዕዝይና ባይታ ከመቻችዉ ይኽእሉ። ብተመሳሳሊ ግቡእ ዘይኮነ ናይ ወፍሪ ክትትል ብዘይምግባር ወይ ስራሕቲ ብምብልሻው እናረኣዩ ከም ዘይረኣዩ ብምሕላፍ ብፍላይ ኣብ ህንጻ ስራሕ ግዕዝይና ክፍጽሙ ይኽእሉ እዮም። ብተወሳኺ ሓደ መቕረቢ ብሸፈጥ ማለት እውን ብሓሶት ብዘቕረቦ ቅርታ ዝምልከቶም ሓለፍቲ ንዝቐረበ ቅርታ ከም ትኽክለኛ ቅርታ ብምውሳድን ብምስምዕማዕን ግዕዝይና ክፍጠር ይኽእል እዩ። ስለዚ ኩሉ ኣካል ብፍላይ ድማ ዝምልከቶም ኣካላት ብትኹረት ክከታተሉን ንግዕዝይና በሪ ክፈጥሩ ዝኽእሉ ከይድታት ብንቕሓት ክከታተሉ ይግባእ መልእኽትና እዩ። እምበኣርከስ ዝኸበርኩም ተኸታተልቲ መደብና፣ ኣብ ከይዲ ዕድጊት ውሽጢ ግዕዝይና ክፍጠረሎም ዝኽእሉ ኩነታትን ክንገብሮ ዝግበአና ክትትልን ዘዳህስስ ምድላውና ነቲ ዝተኸታተልኩምዎ ይመስል ነይሩ። ኣብ ዝቕጽል ሰሙን ብተመሳሳሊ ትሕዝቶ ኣብ ተመሳሳሊ ግዘ ክሳብ ንራኸብ ሰናይ ቅነ። ዓደይ ዓዲ ጀጋኑ ኣብዛ ቅርፂ ኸለልዮም እቶም ዝቐደሙ። ዓደይ ዓዲ ጀጋኑ ኣብዛ ቅርፂ ኸለልዮም እቶም ዝቐደሙ። መደብ ትምህርቲ ስነ ምግባርን ጸረ ግዕዝይናን። ሳባ ዝቑጸር ካብ ዓዱ ንኸብዱ ሕልፊ ዝመረጸ። እዚ ኣብ ምዕማቕ ስነ ምግባርን ምክልኻል ግዕዝይናን ኣትኲሩ ኮሚሽን ስነ ምግባርን ጸረ ግዕዝይናን ምስ ድምፂ ወያነ ትግራይ ብምትሕብባር ኩሉ ግዜ በዚ ሰዓት ዝቃላሕ ሰሙናዊ መደብ እዩ። ልዕሊ ኩሉ ትግራይ ንቐድም፣ ትግራይ ትዓቢ፣ ትግራይ ትቐድም። መደብ ትምህርቲ ስነ ምግባርን ጸረ ግዕዝይናን። ዓደይ ዓዲ ጀጋኑ ኣብዛ ቅርፂ ኸለልዮም እቶም ዝቐደሙ። ዓደይ ዓዲ ጀጋኑ ኣብዛ